ሰላም ሰላም፣ ጥዕና ሃበለይ ዝኸበርኩም ተመልከትና። እንሆ ሰሙናዊ መደብና መደብ ደሃይ ጀሚሩ ኣሎ። መደብ ደሃይ ብዝተፈላለዩ ናይ ህይወት መንገድታት ዝተጣፍኡ ስድራ እንዳራኸበ ዝርከብ መደብ እዩ። ሎሚ እውን ከምቲ ልሙድ ደሃይ ስድሮም ስኢኖም ናባና ዝመፁ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። እሺ፣ ንመን ኸትእልሽ ኢኻ ናብ መደብና መጺኻ? ንጓል ሓትነይ። ኣደይ ወላዲተይ እያ። ኣቦይ ንምእላሽ እየ መጺአ እኒኦኹ። ዓርከይ መተዓቢተይ እና ወዲ ሓወቦይ እዩ። ክእልሽ ዝመጻኹ ወደይ እያ። ብምንታይ ኢኹም ተፈላሊኹም እስኪ ንገሩና? ብዕለት 25 ሽምብራ ሃሉ ኢልና ሰዲድና ንጓትለ ኢላ ከይዳ። ካብኡ ዓዲ ዓረብ ከይዱ ነይሩ፣ 2013 እዩ መፂኡ። ካብኡ ደሃይ የብልና በቃ። ቅድሚ ኣዴና ሞይታ ዝጥወረና ስለ ዝሰኣነሳ ወፂኣና ንወሲና ካብ ገዛ ወፂኣ እንታብኡ። ናይ እግዚኣብሔር ፍቓድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕትት ምስ ተኻየደ ኣብ ከባቢኹም ዘለዉ ሰባት እንታይ ይብልኹም ነይሮም? ብዙሕ ፈታዊ፣ ብዙሕ ቤተሰብ ተኸታቲልዎ፣ ብቴሌቪዥን ርኢናኩም፣ ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ንጓልኽን ደቅኽን ክትእልሻ ዝተጸበኽንኦ ግዜ ብዙሕ ስለ ዝኾነ ቀጥታ ናብ መስመር እቲና ኢና ክነዛርባ። እሺ። Okay, Ganney, how are you? I'm good, how are you? Okay. Today, after a long time, I am going to your meet with your family. Are you ready? Yes. Okay. One, two. Okay. እስኪ ዝተሰምዐካ ነገር ንገረኒ። ልዕሊ ዓቕምኻ ዝኾነ ስምዒት መግለፂ ክህልወካ ይኽእል እዩ ማለት እዩ። እና ምስ መደብ ደሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና፣ ምስዞም ኣሕዋተይ፣ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ። ብጣዕሚ ደስ ኢልኒ። ኣነ ከም መደብ ደሃይ፣ ልዕሊ እዚ እውን መደብ ደሃይ ለርክዖ ነገር የለይ። እንኳዕ ደስ በለኩም፣ ደስ በለና። እንኳዕ ደሕና መጻኹም። እስኪ መጀመርያ ስምኩም፣ መጻኹም ቦታ ንገሩና። ቀሺ ደሳለኝ። ስምኩም? ካበይ ኢኹም መጺኹም? ካብ ወረዳ ዓዲ ጉደም። ዓዲ ጉደም ኢኹም መጺኹም? እወ፣ ጣብያ ፍቅር ኣለም፣ ቁሸት ዓደራቕ። ዓደራ። ንመን ክትእልሽ ኢኹም ናብ መደብና መጺኹም? ንሃፍተ ደሳለኝ። ሃፍተ ደሳለኝ። ብምንታይ ኢኹም ተፈላሊኹም እስኪ ንገሩና? በቃ ኮራ የብሉ፣ ምንም የብሉ፣ ምኽሪ የብሉ። ካብ መደቀሲኡ ትልዒሉ ከይዱስ፣ ካብኡ ላበይ ከይደ ኢልና ፈቐዶ ከተማታት ኩሉ ኢልና ስልኪ ደዊልና ስልኩ ዓጽዩ። ምንም ብዚ ሓለፈ ይበሃል ስኢድናዮ። ዓመት 4 ወርሒ ገይሩ። ዓመት 4 ወርሒ ገይሩ። እወ። ምስ ሰብ ተጻሊኡ ዶ ነይሩ ምሳኹም? ተጻልአ። 11 ክፍሊ ኢላ ትምሃሮ ነይሩ። እታ ትምህርቲ ኣብ ኣገ ፈተና ተተብጽሕ ተሎ ወዲቕዋ ከይዱ። ባዕሉ እዩ ስእሉ ተልዒሉ ከይዱ? እወ፣ ምኽንያት ለይብሉ፣ ኮራ የብሉ፣ ምንም የብሉ። ስንቂ የድሓዘ። ምስ ወለዱ ይትማኸር፣ ምስ ኣሕዋቱ ይትማኸር፣ መሊቑ ከይዱ። መኣዝ እዩ እዚ ኸዚ? ብ2000? ብ2015። ብ2015። ትወፅእ ተሎ ማለት ምስ ቤተሰቡ ምንም ዝተነጋገሩ ዝተናገረ ምንም ዝኾረየ ነገር የለ፣ ገለ የለ። ህንደይ ዓመት ገይሩ? 17። 17። ኸዚ ህንደይ ገይሩ? ትወፅእ ተሎ ህንደይ ነይሩ? 17 ወፂኡ፣ 18 ገይሩ። ኸዚ 18 ገይሩ እኒኦ። ኣብ ዓዲ ጉደም ኣብ ዝተፈላለዩ ቦታ ኣለሽኩሞ ዶ ነይርኩም? ኣለሽኹ፣ ፈቐዶ ራያ፣ በዚ ዓዲግራት ለኸይደ፣ መኹሺ ምናልባት ትብሂሉስ ላብኡ ከይደ ስኢነዮ። ብስሩ ምንም ዝሰማዕኩሞ ነገር ኸ የለይ? ኣብ ማእኸል? የለ። ብስሩ? ብስሩ፣ ብዚ ሓለፈ ይበሃል እዩ፣ ኣብዚ የለ ይበሃል። ትወፅእ ተሎ ኸ ብዓዲ ጉደም ገይሩ ድዩ ወፂኡ? ባበይ ገይሩ? ብዓዲ ጉደም፣ ዓዲ ጉደም ልምእታዩ ስልኪ ሓዲገሉ ኣምሊእኻለይ እተ ቻርጀር ኢሉማ። ኸዚ መብራህቲ ለይነበራ፣ መብራህቲ ሓይሊ ስለ ለይነበረ ለይትመልአ ኣብኡ መሊኡሉ ክሓድር ኣብኡ ሓዲገዮ። ስልክማ ሓዲግካዮ ኢሉኒ። ኣብ ዓዲ ቤተሰብና ሓዲገዮ፣ ዓዲ መብራህቲ ብርሃኑ ዝበሃል ኢለዮ። እሺ። ካብኣ ንግሆ ኣብ 9 ሰዓት ኣካባቢ መፂእኒ ኢሉ ዝቆልዓ። እሺ። ስልኪ ዶ ሓዲጎ፣ ኣቦ ቀሺ ኣብኡ ሓዲጎ፣ እንዳሃበኒ እዛ ስልኪ በቃ ላዚ ከድለኹ ይበለሉ ኢለ ታማ እዩ ገስጊስካ ኣብዚ ብል ሓደርኩ እየ ኢሉ ምኽንያት ገይሩ። ስልኩ ናባዕሉ ድያ ነይራ እዛ ሞባይል? ናባዕሉ። ደዊልኩምላ ትፈልጡ ዶ? ድውል ኣለኽዎ ክልዮ ብልወሰዳማ ደዊለ መጀመርያ ፀዊዓ ካብኡ ዕፅዮ ኣቢልዋ። ካብኡ በቃ እዚ ትደወልኹ ኣይሰርሒ። ኣይሰርሒ። ተዓፅያ እያ እዛ ሲም ማለት እዩ። ዓፅዋ እዩ። ማግኘት አትችሉም ይወለል። እስኪ ላብ ሃፍተ ምልስ ከብለኩም ሃመይ ዓይነት ቆልዓ ነይሩ? ብቆልዕኡ ተናዳዲ ድዩ ነይሩ ኮይኑ? ሃመይ ዓይነት ቆልዓ እዩ ነይሩ ብቆልዑ? ምንም ንደት ኣልባሃል ትኾራኻ ትወቕዕኻ ለሰምዒ ብሱ በቃ ይናገር እዩ። እሺ ኢሉ። ሱቕ ኢሉ እዩ ነይሩ። በቃ ደገኛ ትምሃር እዩ ነይሩ። ብድቁና ለ ትምህር እዩ። ብናይ ቤተ ክህነት። ኣብቲ ከተማ ዓዲ ጉደምለ 11 ክፍሊ ኢላ ትምሃር ነይሩ። እና ምንም ዓይነት ባህሪ ምንም ስም ይነበሮ እዩ። ባህረቱ በቃ ምስ ሰብ ትሰማምዑ፣ ምስ መሓዝ ትሰማምዑ እዩ። ኣብዚ ኣብ ባዕሊ ተወልካ እሺ። ኣብኡ ዝጠፍኦ ስራሕ ነገር የለ፣ በቃ ዝኹረዮ ነገርስ የለ። ጎበዝ እዩ ነይሩ። ጎበዝ፣ ብጣዕሚ ጎበዝ እዩ። ኣብኡ ኣትዮ ስራሕ በቃ ሰሪሑ ንወለዱ ክሕጉስ እምበር ምንም ምስ ኣሕዋቱ የታኸን፣ ምስ ቤተሰብ የታኸን። ለኣኹም ስንሕ መበል ህንደይ ወለድኩም እዩ? ኣሕዋት እኒአዎ ዶ ምንኣሱ ምዕዋዩ? በኹርኩም ድዩ? ምዕዋዩ እንሀዎ እባ። ምዕዋዩ። ክልተ ቆልዓ እንሀዎ ምዕዋዩ። መጨረሻ ግን ንስኹም እሱ ኢኹም ወሊድኩም? ብትሕቲኡ ኢለ እንሀዎ እባ። ብእኒአዎ ኣሕዋት? እዋ። ኣዲኡ ኸዚ እኒአዋ እዩ ዶ? እንሀዎ። እስኪ እንታይ ትብላ ይብላ ሰንኻ እስኪ ንገረኒ። ይንገሩኒ እንታይ ዓይነት ናፍቆት፣ ሃመይ ዓይነት ሻቕሎት ሃም ለለዋ እስኪ ይንገሩና። እዋ፣ ኣረ ብስሩ ዳርጋ ሽሉ እኽሊ ሓዲግካ ለይክቡድ ኮይንዋ እምበር ኣነ ሕሽ እየ። ኣቲ ጓል እግዚኣብሔር የብርህልና ዋሕደ ጊዳ እሸሊ። በቃ ትድረብ እሞ ወዲ ይኹን ተበሊዕኻ ሓዲርካ። ወዲ ይኹን ኢኻ። ዝናብ ክወቅዕ ኣብ ምንታይ ኮነ ዕቕ ኢልካ ኢኻ። በቃ ትበኪ። ዋ። ንምንታይ ክበኺ ይኽእል እግዚኣብሔርስ፣ ተኸዲ ካብ ቤተ ክርስቲያን ተበኸኺ ጽቡቕ ክሰምዐኪ። ኣብ ገዛ ኮይንኺ ምስ እዞም ቆልዑ ኮይንኺ ላበኸኺ ግን እዞም ቆልዑ ለፋቒዕካ ኣትዮም እዩ። እሺ ላበልኩ ጥብር ኣለኹ በቃ። ሽሉ ለይሕደግ ኮይኑ እኽሊ በሊዓ ትሓድር ኣላ። በቃ ኣነ ብውሽጢ ከብደይ በቃ እንታይ እዩ ነጢሩ፣ እንታይ እዩ ብልሓቱ ብጥዕኑ ድዩ፣ እንታይ ዓይነት ሓሳብ እዩ ሓሲቡ። ትዘናጊዕዎ ዶ? ብዚ ትምህርቲ ናይ ኣስኳላና፣ እዚ ናይ ድቁና ትምህርቲ፣ ብድቁና ምስኡ ልወፅእ ሰብ የለ። እዋ። ፅፁይ ድቁና እዩ ትምህርቱ። ካብኡ ኣብዚ ትምህርቲ ናይ ኣስኳላ ለ 11 ክፍሊ እዩ ልምሃር። በቃ ጎበዝ ጎበዝ እዩ ልበሃል ኩሉ መዓልቲ። በል ካልኣይ፣ በል ሳልሳይ ኢሉ ወፅእ ነይሩ። ካብኡ ምንም ምንም በቃ ኣእምሮ በቃ መለለ። እቲ ያው ህንፃ ተሃነፀ ድዩ መንዲቕ ሓደ ነገር ዘይሰርሖ ነገር የለን። ለኣኹም በተለይ ይሕግዘኩም ነይሩ ማሕረስ ወላ? ብደንቢ ኣብ ዝበልክዎ ኩሉ በቃ ይእዝዘኩም እዩ ነይሩ። ይእዘዝ። ከዲዳ ገዛኻ ዶ ዕረፍ እታ ወደይ ንሕግዘካ ድላለ በቃ ባዕሉ ለለ ትምህርትኻ ከይሓልፈካ፣ እዞም ቆልዑ ከይቅድሙኻ፣ እዞም መሓዙትኻ ከይትድሕር ክብሎ ምን ሽግር የብሉ። ላለ ይሕግዘን ነይሮ። ኣብ ዘርኢ፣ ኣብ ቀውዒ ካብ ከተማ ዓዲ ጉዶም ላመፀ ላሓገዘኒ ነይሩ። ላሰርሐ ላተመለሰ? እወ፣ ላተመለሰ ላተምሃረ። ብሩኽ ቆልዓ እዩ። ከምዚ ዝበልኹም ንስ ተኣዛዚ እዩ ነይሩ። ናብ ቤተክርስትያን ተምሃራላይ እዩ ነይሩ። ከዚ ድንቁ ወዲኡ ድዩ ትምህርቲ ልኡኸ ክቕፅል ኢሉ ላብ ካሊእ ቦታታት ላተፈላለየ ቦታት ላኸዱ እዮም ልምሃሩ ዝድቁና ማለት እዩ። እወ። ሃምኡታት ከ ክኾን ዶ ክኽእል ኢልኩም ትሓስቡ? ሃምኡ ከይኾንማ እቶም መፃሕፍቲ ድሓዲግዎም ከይዱ እዩ። እቶም ልምሃረሎም። እዞም ልምሃረሎም ሲ ሓንቲ ልትማልእ ነገር የለ። በቃ ጥራሕ እዩ ከይዱ። ጥርሑ እዩ በቃ። ሻንጣ የድሓዘ፣ ስንቂ የድሓዘ፣ ቅርሺ የድሓዘ። እስኪ ስለ ሃፍተ ንእሽተይ ተስታውስዎ ነገር እኒአኩም ዶ? ሃምዚ ገይሩ ኢልኩም ተስታውስዎ ብቆልዑ ክኾን ክኽእል? ሃምዚ ኢላ ገበረስ ይረኣየኒ የስታውሶ ምናምን ትብልዎ ነገር ተሃልዩ እስኪ። ትዝክርዎ ነገር ተሃልዩ። ልዝክሮ ዶ? ልዝክሮማ በቃ፣ ምስ ወለቱ፣ እስቲ ንዑ፣ ልትፀይዎ ነገር ንዑ እስቲ ፀወዩ ላል ሃምዚ ኸዚ ትሓትት ኣለኽኒ? እው። ይሓተና ዶ? ካብኡ እንታይ እዩ ምስ ውላድካ ምውጋዕ ነውሪ እንሆ ድዩ? ተውግዕኒ ዶ? ሃመ ትብሉ ኣለኹም? ንስኻትኩም ከ ትፋቐሩ ኣለኹም ዶ? ላለ ይሓተና። በቃ ንስሕቕ። ምስንኡ ማለት። ምስንኡ እዋ። ንምንታይ ሃምዚ ለይትሰርሒ? ቤተ ክርስቲያን ነይሩ ኣትዩስ፣ ንምንታይ ዳዊቱ በትሩ ለይትቕበልዮ ካብ ደገ? ላለ ይመኽራልና። ካብኡ ኣሕና ንስሕቕ። ካብኡ እዛ ሰበይትስ በቃ፣ ካብቶም ካልኦት ቆልዑትስ ብደብ፣ በቃ፣ እወ፣ ኣብ ልባ ኣትዩ ልባ። እወ፣ ካብቶም ኣሕዋቱ ልዩፍ ልያ ትፈቲ። ኣነ እውን ሃምኡ እየ። በቃ ኣይምርኡስ ፍሉይ ስለ ዝኾነስ በቃ ልእዮ ልፈቱ ኣነ። ብዛዕባ ንበልዖ ንሰትዮ ንኽደኖ ሽግር እኮ የብሉ። ሸይጥኩም ሓደ ምራኽ ብትኸደኑ እዩ። ድሕሪ እግዚኣብሔር ባሪክዋ ሓንቲ ምራኽ ደኣ ተወሊዳ ትሓድር ይብለና። በቃ የትፀገሙ የትጥመዩ ላሊ እዩ ምኽረና። እዚ ግን ብጣዕሚ እዩ ነስታውሶ። መሕዘኒ። እወ። እሞ እንትን ኸዚ ናብ መወዳእታ መደብና እውን ንኸለና ዳ ኾናይ ብዙሕ ነገር እኒአኩም፣ ብዙሕ ትዝታ እኒአኩም፣ ምስኡ ለሕለፍኩሞ ነገር ቀሊል ይኾነ። ሃም እንተለኹም እቲ ቆልዓ ለንቑሕ መስተውዐሊ እዩ እወ። ይመስልና። ተሕልፍሉ መልእኽቲ ተሃልዩ፣ ናገዛኹም ናፍቆት፣ ኣሕዋቱ ናፊቖም፣ ስድራ ኩሉ ናፊቑ ሃም ለሎ፣ እስኪ መልእኽቲ ሕልፍሉ። እዚ መልእኽቲ እዚ እንድሕር ርእየሉ ኮይኑ ክርእዮ እዩ ኣብ ቴሌቪዥንና። እስኪ መልእኽትኹም ኣሕልፍሉ። መልእኽትማ ከምዚ ዝወጋዕናዮ ዝመፃና ብሓቂ ያው ዞሮ ዞሮ ብልዕሊ መሬት ይሃሊ እንታይ እዩ ብጥዕንኡ ድዩ? ድሕሪ ብልዕሊ መሬት ሃልዩስ እቲ ቦታ ተነጊርኒ ከይደ ክርእዮ ወይ ክደክም ወይ ድማ ክወስደኒ እዩ። ስርሐይ ተይወዳእኹ ሓደ ነገር ለክል ክኽእል እዩ ማለት እዩ። ዋላ ቦታ ተለይ ነገረይሲ ልዕሊ መሬት ይኣየን እነኹ ኢሉ ስልኪ ተደዊሉስ በቃ ዓብዪ ተሓጓሰ እዩ። ሽኳ እንደዚ እነኹ ኢሉንስ በትኡ ተይነገረ ኢለ ልዕሊ መሬት እየ እነኹ ተይሉ ዓብዪ ተሓጓሰ እዩ። ዳርጋ ብዓይኒ ለኣተ፣ ዳርጋ ኣብ ገዛ ለኣተ፣ ዳርጋ ወደል ሰዓምኩ ኢሉ ዝስምዐኒ። ኣብዚ እያ እነኹ ተይሉ ዓብዪ ታሕጓስ እዩ፣ ከይደ ካልእ ክረአ እዩ ማለት እዩ። ግን ዋላ ስልክኹም ይፈልጣ እዩ? ይፈልጣ እዩ። ናይኹም? እወ። ነይራ ቅድም ኢላማ ያው ትባላሽ እያ፣ ካሊእ እየ ገቢላ። ዞሮ ዞሮ ግን ዓዱ መፂኡ ምምፃእ ይኽእል እዩ። ዓዱ ይፈልጦ እዩ፣ ላዕወዮ ዓዱ ጉደም ለይፈልጥ እዩ፣ ዓደራ ለይፈልጥ እዩ ማለት እዩ። እወ፣ ቆልዓ 18 ኮይኑ እወ። ጎበዝ እኮ እዩ። ስለዚ ናብ ገዛኻ ተመለስ፣ ናፊቕና እኒኤና ኢኹም ትብልዎ ኣለኹም። እወ። ጨለሽ በዓሽዋ። ምምፃእ ለይከኣል ተኾነለ መፂኡ። ኣብ ልለዎ ቦታ ላይ ንገርስ እኖኽ ያ እየ ልዕሊ መሬት ብድሓና እየ ተይሉ ለፅቡቕ። እስኪ እወ ሃም ሓሳብ ግን ኣብዚኣ እንታይ ትውስኸለይ ደለይ? ኣብ ላበይ ከይዱ ኢልኩም ትሓስቡ? ብስሩ ሃም ግምት ባዕልኩም ላበይ ኢልኩም ትሓስቡ? ላብዚ ከይዱ ኢልኩም ትሓስቡ? ብልበይ ልሓስቦ። እወ፣ ሰብለይ የማኽረኒ እዩ። እዚ ቆልዓ ደገኛ ሃም ዝበልክኪ ግን ምስ ቆልዑት ሰዋሰት ኣለዉ እዮም ቆልዑ፣ ቁማር ይጫወት ኣለዉ እዮም። እዚ ቁማር እናበልክ እዚ እንታይ ስሙ? እሱ ክጫወት ኣለዉ እዮም የብል። ስዋ ለይሰቲ። ኸዚ ኣነ ልሓስቦ ሰብ ለለ ባህልን ማለት እዩ። ኣነ ልብል እዛ ትምህርቲ ጎበዝ እዩ ዝድቁና እሞ ትምህርቲ ዶ ክቕፅል ኸይዱ ብዝድቁና። ካብኡ ለለ እንደገና 11 ክፍሊ ገይሩ ዝብል ወደይ 12 ሓንቲ ዓመት ቃርያትካና። ኸዚ እዞም ምስኡ ዝነበሩ ተምሃሮስ ዩኒቨርሲቲ እዮም ቅፅል ኣለዉ። ዩኒቨርሲቲ ኻ ትምሃር ሓደ ስራሕ ኻ ትግነ ካልእ ወደይ ካብ ናይ ገጠር ስራሕ፣ ሓደ ዋላ ለይጠቀ ስራሕ ተሒዝካ እኮ ብቢሮ ትሰርሖ እዩ ፅቡቕ። ካብ ብጉልበት ንጥቀሙ ወለድትኻ ዓመት ዓመት ምላእ ምላእ ኢና ንቕመጥ። ሓደ ስራሕ ተሒዝካ ግን ንባዕልካ ዕረፍቲ እዩ ፅቡቕ እዩ ናበልኩ እየ ልመኽሮ ነይረ። ኸዚ ወይ ላብዛ ድቁና እዩ ኸይዱ እዩ። ካብኡ ሰብ ለማኽረን ግን ኣቱም ወደይ ላብ ገዳማት ላብዞም ሓደ ሓደ ነገር ክኸይዱ ከይኮን። እዛ ኣነ ላብ ትምህርቲ ኸይዱ ተኾነ ምናልባት እየ ዝብለኹ። ናይ ሃይማኖት መንፈሱ ሽካብ እንድዩ ልኸደ ድዩ ነይሩ? ማለት ሽካብ ገዳም እስካ ኣቲ ኢሉ ልብል ሓሳብ ስኒኢኩም ድዩ ማለት? እወ፣ ሃምኡማ፣ ኸዚ ብሞባይል፣ ብዝነባዕል ሞባይልማ፣ ንዓስተዮ ኣብዚ እንሆ፣ ሰብኣይ ርእዮም፣ ኣብዚ ናይ ኣጋንንቲ ታሪክ እንሆ፣ ናይ ስእልታት ልረአ ደሊ እንሀልካ። እወ። ካብኡ ንሳቶም ይርእሞ፣ እሞ እታ ክሰርሑልካ እዮም እዚኦም፣ ንስኻ ልጠቕመካ ትምህርትኻ። እዞም ስእልታት እዚኦም እኮ ቀደም፣ ብዓመተ ምህረት ብልየ ብኦሪት ልትገበረ ልበለ እኮ እዩ እዚ ትስኢሉ እንሆ እየ ልብሎ። ኸዚ በቃ ብደንብ ሱላ ርእዩ ልሓድር እዞም ፎቶታት። እዚ ሓደ መምህር ሃምዚ ገበረ፣ ሓደ ሳይንሳዊ ተምሃሮ ሃምዚ ገበረ፣ ካብኡ ናዞም ሰማዒታት ገለመለ እወ። መጻሕፍቲ ንሳቶም ይርእዩ ነይሩ። ኸዚ ስእሉ ኣብ ገዳም ዝኾን ክብል ኮነ ከምዚ ስእሊ ላርአየ። ከምዚ ያው መላእክቲ ስእሉ እዞም ሓደ ሓደ ሰማዒታት ሰማዒትነት እወ፣ ዝቕበሉ እወ። ይረድእዎም ዶ? ከምኡ ዶ ፊልምታት ኮንኩም? እኒአው፣ እወ። ህፃን ስለ ዝኾነ እወ። ከምኡ ክረድእኒ እዩ ኣለኹም። በረኻ ክሰፍር ክኾን እወ። ልብል። ትውስኽሉ ነገር እኒኦ ዶ? እዚኣስ ኣብዚኣ እንድሕር መፅስ እዚኣ ለይበልኩ ክኸደ የብለይ ኢልኩም ዝሓሰብኩሞ ነገር እንተሃልዩ ዕድል ክህበኩም። ብዛዕባ ኣነ ብሓቂ ዞሮ ዞሮ ከም ዘለኽኪ ብካብደይ ለይቲ ይኹን ቀትርስ ለይሓሰብክዎ ይውዕል እዩ። ካብኡ እዛ እንኡ ግን ከይትሓምም ደኣ ከምኡ ትሕስብ ትሕስብ በቃ እንዲያም ዝነበራ መልክዕስ በቃ ተቐይሩ። ሽላ እኽሊ ተልዒላ ትመስል ናብ መልክዓስ በቃ ላሓመቐት ላሓመቐት ትሓድር ላወሰኸት ላወሰኸት ማለት እዩ። ኣቲ ጓለይ ሕደጊ ዶ ላበልኩ ይሽምግል። ካብኡ እዞም ኣሕዋቱ እንደገና ንኣሽቱ እነው እግረ ተከላት ከፍቲ ግዛዕ ሒዞም ዝወፁ በቃ መኣዝ ድዩ ልኣቲ ጓሓት ምሸት መኣዝ ድዩ ልኣቲ እወ ክኣቲ እዩ ደቀይ መኣዘ እዩ ክኣቲ ክኣቲ ትብለኻ መኣዘ እዩ እንደ መዓልቲ እስቲ ንፅበ እዮም ንብሉ እዞም ቆልዑ። ካብኡ ንክልተ ወርሒ ሰለስተ ወርሒ ንብሎም ካብኡ ንሰብ ላጠይቑ ካብዚ ወርሒ እዚስ ክንድዚ ወርሒ ክኣቲ እዩ ኢልና ነይረ የዋሲ የመልአ ዶ ክብሉ ጋና ደኣ ኮነ የመልአ ኢላ በልኩ ክጥብሮ። ኣብ ከቢድ ኩነታት እዮም ለሎ እሶም ለይናፍቕዎ እዮም ዓብዪ ሓዎም እዩ። እወ። ከም ዝበልኩሞ ብዙሕ ነገር ኣብ ገዛለ ምስ ኣሕዋቱ ምሳኹም ብዙሕ ግዜ ይሕልፍ ስለ ዝነበረ ብጣዕሚ የስታውስዎ እዮም። ብደንቢ ኣረ ፋቂዖም እንዲያም ትባላሽዮም ቆሊዖም ሽሎም ጓሓት ጓሓት በቃ ሃፍተላ መኣዝ ድዩ ልኣቲ ላበሉ ንስሖም ሒዞም ክወፁ ሃፍተ መኣዝ ድዩ ልኣቲ ክኣትዩ ምሸት ልሃሙ በረኻ ነርና ዕዳጋ ነርና ተኣተና የጉንኹም ዶ። እሞ ኣባ እሺ ቀፃልቲ ንራኸብ ተለና ናይ ወድኹም ሃፍተ ታሪክ ኣድራሻ ሰሚዕና ብታሕጓስ ንጋነ ይግበረና። ኣሜን። እምበኣርከ ዝኸበርኩም ተመልከትና ናይ ኣባ ቀሺ ደሳለኝ ታሪክ ተኸታቲልና ኢና ተመሊስና ዘለና። ኣባ ቀሺ ንወዶም ሃፍቱ ደሳለኝ ከልሹ እዮም ናብ መደብና መፂኦም። ሃፍቱ እንድሕር ደኣ እዚ መልእኽቲ እዚ በፂሕካ ኮይኑ ወይ ትሪኦ ተሃሊኻ ስድራኻ ብናይኻ ናፍቆት ተሻቒሎም ኣለዉ እሞ ኣለኹ በሎም እንዳበልና ከምኡ እውን ሃፍቱ ዘለሉ ቦታ እትፈልጡ ተመልከትና ደሃዩ ተዳሃይና። ሕዚ እውን መደብ ደሃይ ክቕፅል እዩ። ናብ ካሊእ ጋሻ ከስግረኩም ክሳብ መወዳእታ መደብና ሓቢርኩምና ፅንሑ። እሺ ንመን ኸትእልሽ ኢኻ ናብ መደብና መፂኻ? ንጓል ሓትነይ። ኣደይ ወላዲተይ እያ። ኣቦይ ልምእላሽ እየ መፂአ እኒአኹ። ዓርከይ መተዓቢተይ እና ወዲ ሓወቦይ እዩ። ክእልሽ ዝመፃኹ ወደይ እያ። ብምንታይ ኢኹም ተፈላሊኹም እስኪ ንገሩና? ብዕለት 25 ሽምብራ ሃሉ ኢልና ሰዲድና ንጎትለ ኢላ ከይዳ። ካብኡ ዓዲ ዓረብ ከይዱ ነይሩ 2013 እዩ መፂኡ። ካብኡ ደሃይ የብልና በቃ። ቅድሚ ኣዴና ሞይታ ዝጥወረና ስለ ዝሰኣነሳ ወፂኣና ንወሲና ካብ ገዛ ወፂኣ እንታብኡ። ናይ እግዚኣብሔር ፍቓድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕትት ምስ ተኻየደ ኣብ ከባቢኹም ዘለዉ ሰባት እንታይ ይብልኹም ነይሮም? ብዙሕ ፈታዊ ብዙሕ ቤተሰብ ተኸታቲልዎ ብቴሌቪዥን ርኢናኩም ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ንጓልክን ደቅኽን ክትእልሻ ዝተፀበኹን ግዜ ብዙሕ ስለ ዝኾነ ቀጥታ ናብ መስመር እቲና ኢና ክነዛረባ። እሺ። Okay, Gane, how are you? I'm good. How are you? Okay. Today, after a long time, I'm going to your meet with your family. Are you ready? Yes. Okay. One, two. Okay. እስኪ ዝተሰምዐካ ነገር ንገረኒ። ልዕሊ ዓቕምኻ ዝኾነ ስምዒት መግለፂ ክህልወካ ይኽእል እዩ ማለት እዩ። እና ምስ መደብ ደሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና ምስዞም ኣሕዋተይ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ። ብጣዕሚ ደስ ኢልኒ። ኣነ ከም መደብ ደሃይ ልዕሊ እዚ እውን መደብ ደሃይ ለርክዖ ነገር የለይ። እንኳዕ ደስ በለኩም፣ ደስ በለና።